ኣዝዩ ዓቢ ክትዕ ነይሩ። ኣብ መንጎ መንን መንን? ኣብ መንጎ ኣድግን ኣብ መንጎ ነብርን። ነብሪ እንታይ ይብል? ሕብሪ ናይ ሳዕሪ ቀጠልያ ይብል። ኣድጊ ኸዓ ሕብሪ ናይ ሳዕሪ ሰማያዊ ይብሎ ማለት እዩ። ነብሪ ብምግራም፣ ኣንታ ኣድጊ እንታይ ኢኻ ኮንካ ዘለኻ? ሕብሪ ናይ ሳዕሪ ሲ ቀጠልያ ይብሎ። ኣድጊ ዓው ኢሉ ድምፁ ዓው ብምባል፣ ስምዐኒ ነብሪ፣ ንስኻ ተጋጊኻ ኣለኻ፣ ኣነ ቁኒዕ ዘለኹ፣ ሕብሪ ናይ ሳዕሪ ሰማያዊ ይብሎ። እንተ ዘይትኣምን ኮንካ ግን ንዓናይ ናብቲ ንኽልቴና ክፈርድ ዝኽእል ንጉስ ናይ ጫካ ዝኾነ ኣንበሳ ንኺድ ተባሂሉ ተሰማሚዖም ተተሓሒዞም ናበይ ይኸዱ? ክፍረዱ ናብ ኣንበሳ ኸዱ ማለት እዩ። ኣንበሳ ብምግራም ንኽልቲኦም ይጥምቶም ማለት እዩ። ኦኬ፣ ዘካትዐኩም ዘሎ ሲ ነብሪ ሕብሪ ናይ ሳዕሪ እንታይ እዩ ትብል ኣለኻ? ቀጠልያ እዩ ትብል ኣለኻ። ኣድጊ ኸዓ ሕብሪ ናይ ሳዕሪ ሰማያዊ ትብል ኣለኻ። በዚኣ ኢኹም ተኻቲዕኩም ብምባል ብምግራም ይጥምቶ ማለት እዩ። ኣድጊ ኸዓ እዋ በዚኣ ተኻቲዕና፣